ሎም ማዓንቲ ለኻልኣይ ጊዜ ተኣምረኛ ዝኾነ ክሬም ሒዘልክ መፀኛ ይኹን ኣይድንሽ ክሬም ገጽና ዝጫማደድ ንኸይጫማደድ እውን ዝከላኸለልና ገጽና ብጉር ዘለና ገጽና ማዳ ዘለና ፉቱን መድኃኒት ሒዘልኩ መፀኛ ይኹ ሰላምታ ይረሳኹን ሰላም ከመይቀንኹን ኩራት ኣሕዋተይ ኣነ ሰላም እግዚአብሔር ይመስገን ብወገንኩም ሰላም ክትልዩ ተስፋ ይገብር ከምቲ ልሙድ ንዓይ ዝጠቕመኒ ንዓኻትኩም ጠቃሚ ዝኾነ ሚድያ ሒዘልኩ መፀኛ ይኹ በተለይ ብጉር ዘለክን ገጽክን ዝጫማደድ ለኹላትኩም ማለት እዩ ጓል ይኹን ዋላ ለወድውን ይጠቅም እዩ ማለት እዩ እና ላፍቲ ሙሉ ኣሰራርሓ ቅድሚ ምሕላፈይ ሓደሽቲ ንዝኾንኩም ሳብስክራይብ ናገበርኩም ቤተሰብና ኹኑ ነባራት ድማ ከምቲ ናወትራ ብላይክና ብሳብስክራይብ ብሸርተይ ኩራት ኣሕዋተይ ላፍቲ ሙሉ ኣሰራርሓ ክወስደኩም ሓቢርና ክሳብ መጨረሻ ብሓደ ንጽናሕ ኣብዚ ሓደ ዓይነት ቃረበኛ እኹ ኩሉ ጊዜ ኣብ ገዛና ዝርከብ ካብ ገዛና ዘይጠፍእ ኩሉ ጊዜ ድንሽ ዘይብሉ ቦታ የለይ ኢለ ይኣምን እና ከምዚ ጌርና ከዓኒ ብደንብ ጌርና ክንሓፅቦ ኢና ምክንያቱ ሓመድ ገለ ከይህልዎ ጥንቃቄ ክንገብር ኣለና ማለት እዩ ገጽና ስለ ዝኾነ እንድሕር ርስሓት ህልይዎ ፈፀጋ ካብኡ ከዓኒ ገጽና ዝኾነ ነገር ከየዋፅልና ማለት እዩ ብደንብ ጌርና ክንሓፅቦ ኣለና እንደገና ኣይነቐልጦይ ከም ጌርና ኢና ክንጥቀመሉ ማለት እዩ ጥቕሙ ከዓኒ ብዝያዳ ምእንታን ክንረኽበሉ ከምዚ ገይረ ማሽን ገይረኝ ሕጂ ላብ ማሽን ገይረኝ እኹ ከምዚ ገይረ ከዓኒ ይዕስሮ ኣለኹ ማሽን ድሕር ዘይብልክን ከምቲ ናይ መቐደማይ ክትጥቀማ ትኽእላ ኢኽን እንድሕር ዘድልየክን ግን ብደንብ ጌርክን የድቅቕ ተብሎ ኣለክን ማለት ይረአዩ ብመንፊት ተልየክን ብመንፊት ክትፀንቆ ትኽእላ ኢኽን ብጨርቂ እውን ብደስ ዝበለክን ንስኻትክን ብዘግነኹንኦ ማለት እዩ ላውዚ ግብኣታት ክውስኸሉ ስለ ዝኾንኩ ላብ ካሊእ ከይትኸዳ ማለት እዩ ክሳብ መጨረሻ ብሓደ ንጽናሕ እንድሕር መንግኽን ወፂኽን ኣይርድአክን እዩ ማለት እዩ ብእውነት ሰሪሕኽን ተተጠቒምክን ብድሕሪ ኢኽን ለኣተይ ክተመስግነኒ ማለት እዩ እዚ እውን ክድውርዮ ትኽእላ ኢኽን ቡና ሓዊስክን ለኢድክን እውን ክትጥቀማ ለኢድክን ለእግርኽን ክትጥቀሞ ትኽእላ ኢኽን ማለት እዩ ተደሊኽን እውን ክድውርዮ ትኽእላ ኢኽን ማለት እዩ ኣነ የድውርየ ድሕሪ ዝተወሰነ ደቓት መሊሰ መፅአክን ይኹ ኩራት ኣሕዋተይ ልክዕ ከምዚ ዝሓለፈ ኢና እቲ ፃዕዳ ናይ ውሽጢ ኢና ንጥቀም ማለት እዩ ሓደሽቲ ዘለኽን ትሕት ኢልክን ክትሪኣ ትኽእላ ኢኽን ማለት እዩ እቲ ማዩ ናይ ጁስ ከይትድውርዮ ማለት እዩ ልድሓር ስለ ዝጠቕመክን ርዩ እዚ ኢና ንጥቀም ልክዕ እዚ ኮኮናት ልመስል ጻዕዳ ማለት እዩ ቅብኣት እጅ ትሪር ኢሉ ስለ ዘሎ ንእሽተን ማይ ካፍቲ ነባዕሉ ክጥቀም እየ ማለት እዩ ምእንታን ረእዮ ማለት እዩ ከምዚ ኮነ ቁርፅ ቁርፅ ዝብለለኹም እንታን ቃልጢፉ ክርደአክን ከይነውሐክን ከዓኒ ብማለይ ኩራት ኣሕዋተይ ኣብዚ ከዓኒ ኮኮናት ይጥቀም ኣለኹ ንስኻትክን እንድሕር ኮኮናት ዘይትጥቀማ የወይራ ዘይቲ ወይ ከዓኒ ዘይቲ ዘይቱን ብዓረብ ክትጥቀማ ትኽእላ ኢኽን ማለት እዩ ኣብዚ ከዓኒ ሬት ተጠቕመኛ ኢኹ ሬት ተልይክን ቆንጆ እንድሕር ዘይብልክን ብዘለክን ክትጥቀማ ትኽእላ ኢኽን ባዝሊን ተልይክን ብኡ ክትጥቀማ ትኽእላ ኢኽን ማለት እዩ ሬት እዚ ባዝሊንና ካብኡ ከዓኒ የወይራ ዘይቲ ዘይቱን ዘይቲ ዘይቱን ትለኺ እንታይ እዩ ዝበልክናኒ ብዝሓለፈ ክቡራት ኣሕዋተይ ብትግርኛ ናይ ውልዕ ዘይቲ ማለት እዩ ብትግርኛ እሲ ልፈልጦ ናይ ውልዕ ዘይቲ ግን ብንጹር ትፈልጦ ተሊኽን ብትግርኛ ማለት እዩ ኣብ ኮመንት ጽሓፋ ማለት እዩ ምክንያቱ ዘን ለሓተት ኣሕዋትና ንጹር ምንታን ክኾነለን እሞ ከጠቀምኦ ማለት እዩ ላውዚ ከዓኒ ባዝሊን ተጠቕመኛ ኢኹም ማለት እዩ ኩሎም ድሕር ዘይብልክን ብቲ ዘለክን ንስኻትክን ክትጥቀማ ትኽእላ ኢኽን ሰብ ብዘለዎ ይልጥቀም ማለት እዩ ብደንብ ጌርክን ምስ ኣማሰልክን ከዓኒ ላውዚ ማለት እዩ ሓንቲ መዓልቲ ሰሪሕኽን ልሱምን ሙሉእ ክትጥቀሞ ትኽእላ ኢኽን ማለት እዩ ሕጂ ከዓኒ ናብ ገፀይ እናገበርኩ ከርእየክን እየ ሕጂ ከዓኒ ናብ ገፀይ ላተጠቕምኩ ከርእየክን እየ መጀመርያ ቅድሚ ምጥቃምና ገጽና ብደንብ ጌርና ብሳሙና እና ብማይ ክንሕፅቦ ኣለና ማለት እዩ ምክንያቱ
ዝኾነ ይኹን ዓይነት ክንጥቀም ከለና መጀመርያ ገጽና ክንሕጽብ ኣለና ማለት እዩ። ኣብ ጽሩይ ገጽና ተጠቕምናዮ ለውጢ ኻኒ ብኡ ልክዕ የርእየና ማለት እዩ። ከምቲ መእተው ዝበልክኽን ገጽና ማዳ ዘለና ፈፀጋ ዘለና ገጽና ዝጫማደድ ንኸይጫማደድ እውን ዝከላኸለልና ተፈጥራዊ ነገር ምንም ኬሚካል ዘይብሉ ኣብ ገዛና ዝርከብ ማለት እዩ። ድንሽ ዘይብሉ ቦታ የለ ይብል ከመ ኣነ ማለት እዩ። ኣብ ኩሉ ገዛ እዩ ዝግነ እና ሓንቲ ድንሽ ከዓኒ ለሓንቲ ሰሙን ታኽለክን እያ ማለት እዩ። ኣብ ዙሕል ነገር ጌርክን ማለት እዩ። ኣብ ፍሪጅ ጌርክን እንድሕር ፍሪጅ ዘይትጥቀማ ትኾንክን 3 መዓልቲ ክትጥቀማ ትኽእላ ኢኽን ማለት እዩ። ምክንያቱ ክሳብ 3 መዓልቲ ተይተባላሸ ክጸንሕ ይኽእል እዩ። ኣብ ዙሕል ነገር ተቐሚጥክን ኣጊን ንሰሙን ክትጥቀማ ትኽእላ ኢኽን ማለት እዩ። ኩሉ ግዜ ከምዛ ጌርክን ሰሪሕክን ትጥቀማ ተኾንክን እመናኒ ብእውነት ገጽክን ኩሉ ግዜ ብርሃን እዩ ዝኸውን። እንደገና ማዳ ኣይተግንያን ገጽክን እውን ኣይጨማደድ ማለት እዩ። ምክንያቱ ኩሉ ግዜ ቅልል ዝበለ ኣሰራርሓ በቲ ናይ መቐዳማይ ኣሰራርሓ ክትጥቀማ ትኽእላ ኢኽን ብዘይ ናይ ልምዓንቲ ኣሰራርሓ እውን ክትጥቀማ ትኽእላ ኢኽን። ብቻ ሞክራ ከምዚ ገይረ ሞክራ ዝብለክን ኣለኹ ኣብ ገፀይ ለውጢ ስለ ዝረአኹሉ እየ ማለት እዩ። ኩሉ ግዜ ኣነ ኣብ ገፀይ እንታይ ዓይነት ለውጢ ካብ ዘምፀለይ ርእየ ናባኻትክን ዝገብሮ ማለት እዩ። እና ንስኻትክን እውን ርኢኽን ተጠቐማ። ጥቕሙ ከዓኒ ኣብ ገጽክን ክትርኢኽን ሓንቲ ግዜ ተሰሪሕክን ተጠቐምክን ኩሉ ግዜ ናስራሕክን ክትጥቀማ ኢኽን ማለት እዩ። ምክንያቱ ኣብ ባዕለይ ስለ ዝመከርክዎ ስሲ ሒዝኒ ንባዕለይ ማለት እዩ። እንደገና ኣብ ዕዳጋ ንገዞ ብዙሕ ክባር ነገር እዩ። ካብኡ ከዓኒ ልገጽና ስማዕምዕ ድዩ ኣይስማዕምዕን ድዩ ብዙሕ ነገር ኣሎ ማለት እዩ። ዘይስማዕምዖ ክሬም ልገጽና እውን ኣሎ፣ ዝስማዕምዐና ክሬማት እውን ኣሎ ማለት እዩ። እዚ ግን ተፈጥራዊ ነገር እዩ። ምንም ኬሚካል ዘይብሉ ኣብ ገዛና ዝርከብ እንደገና ብዘይ ምንም ወፃኢ ማለት እዩ። ከምዚ ጌርና ገጽና ድሙቕ ክንገብሮ ንኽእል ኢና ማለት እዩ። ብገዛና ኣብ ገዛና ዝርከብ እንደገና ኩሉ ግዜ ላብ ገጽክን ክትጥቀማ ከለኽን ከዓኒ ኢድክን ክሳድክን ከይትርሳዕ ማለት እዩ። ምክንያቱ ገጽክን ተጠቐምክን ሱቕ ትብላት ኮይንክን ክሳድክን ከዓኒ ጸሊም ይኹን ማለት ገለገላ ይኹን ማለት እዩ። እንድሕር መዓረ ተጠቐምክን ግን መዓረ ውፅኢት ይበክን ማለት እዩ። ኢድክን እውን ምስኡ ተጠቐሙ ማለት እዩ። በተለይ ኩሉ ግዜ ኣቑሑት ተሓፅባት ኮይንክን ምሸት ምሸት እዚ ተጠቐምክን ትድቅሳት ኮይንክን ምንም ኢድክን ኣይባላሽ ማለት እዩ። እና ናይ ሎማዓንቲ ትሕዝተይ እዚኣ ትመስል ነይራ። ክሳብ ብሓድሽ ትሕዝቶ ዝመፀኩም ኣብ ዘለኹምዎ ሰላም ጥዕና ፍቕሪ ይምንየልኩም ኩራት ኣሕዋተይ። እንተፈትሕምዋ እዛ ቪድዮ ብላይክ እና ብሰብስክራይብ ናገበርኩም ቤተሰብና ሁኑ። ክሳብ ብሓድሽ ትሕዝቶ ዝመፀኩም ደጊመ ባይ ኩራት ኣሕዋተይ።